ስመ አብ ወወልድ ወመንፈስ ቅዱስ አሐዱ አምላክ። በቅድስት ሥላሴ ዘአምኖት ማኅፀን ከደገ ሰይጣን በቅድመ ዛትም የቅድስት ቤተ ክርስቲያን እንተይት ስም የማርያም ጽዮን ለዓለሙ ለዓለም ዓለም ናቅተ ከዚህን ሰባከ እንባርከ ከዚህን ተአምነክ ንስእለከ ዚዮን አሰበቃከ ንገንከ ዚዮን ቀንደስም ከቅዱስ ሰግለከ ዘለከ ሰግድ ኩል ብርክ ወለከ ይትቀነይ ኩሉ ልሳን አንተ ውእቱ አምላክ አማልክተ ወእግዚአብሔር ንጉሠ ነገሥት አምላክ አንተ ለኩሉ ዘሥጋ ወለኩሉ ዘነፍስ ንፄዋዕከ ንነበከ መምሃረነ ቅዱስ ወልድከ እንዘ ይብላ አንተ ምሰሰበት ጸልይ ከመ ዝበሉ ቅዱስ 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 እግዚአብሔር አምላኽና ዝነበርካ ዘለኻ ንኩሉ ሕሊፍካ ንዘለዓለም ዓለም ትነበር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኹን። ስለ አምላክነትካ ስለ ፈጣሪነትካ ስለ ጎይትነትካ ቅዱስ እግዚአብሔር አምላኽና ንኽብረካ ንመስክነካ ንግልግለካ ንግዛእካ ኣለና። ሰዓት ለይቲ ዝባረካልና ንስኻ ከመ ሰዓት ዘመዓልቲ ድማ ባርካልና ጸሎትና ለመናና ተቐበለልና ምስኻ ትንሣእ ነፍሳት ዓድለና ሞት ግብርናውያ ግብሪ ካብ ግብሪ ሓጢኣት ናብ ግብሪ ጽድቂ ንትንሣኣሉ ግበረልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን። ዕለት መግብና ለመሃበና ንሕና ዝበደሉና በደሎም ከም ዝሓደግናሎም በደልናን ኣበሳና ደገና ካብ ክፋድነና በረድ ፈተና ይተጥበና መንግስትን ክብርን ዘለዓለም ናትካ ኢሞ ኣሜን። ኦ ዝንጀ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ሕልና ከደንገል ይኸ ብስጋ ኾን ደንገል ይኻ ደ እግዚአብሔር ጸባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ክፍረ ከርስፎም ብርኮ ኦምልተ ጸጋ እግዚአብሔር ምሳኺ እዩ። ኦ ፍስሕቲ ደስ በልኪ ኃጢአትና ክሰሪየልና ነፍቶ ወድኸ ኢየሱስ ክርስቶስ መንታና ምሕረት ለምንልና አሜን። ፍትሐዊ ሰው ጊዜና አምላክን መድኃኒት ኢየሱስ ክርስቶስ ከኒከጋነ ሰሪያት ያደምሳት ያበሳ ወልዶ ደብር ከሳት የብርሃን አንቱማ ቢየካናት በዲያቆናት ብርሃን ሳድጎ ህጻናት በስምኩ ኩንፍታኑን ጻኑ ይረሰን ስኩላን ስማያት የማህረን ክርስቶስ መልዓሰብ ዚማር ንክሶስ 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 ከመን በእንተ እግዝእትነ ማርያም መሐረነ ክርስቶስ መልዓሰብ ተኸልተ በእንተ እግዝእትነ ክርስቶስ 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 በእንተ እግዝእትነ ማርያም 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 መሐረነ ክርስቶስ ተፈስሒ ማርያም ለአዳም ፋሲካሁ ወማይደታ ለሔዋን ተይታጽመ እስመ ግእዛኖ ሙኮነ ለወልድኪ በትንሣኤሁ በወራቤትኪ እግዝእትየ ዘይትረከብ ከማ መኑ ዘይቴክዝ ወመኑ ዘይላሁ ተፈስሒ ማርያም ወለተ አሮን ወሙሴ ዘትትቄጸሊ አብያዘ ወትንስያን ብናሴ ታምርኪ ዝንቱ ሰበናቄር ውዳሴ ብትመሲአነ በማይተመ ቅድስት ሥላሴ አርሳ ቃርትንኪ ወንቀትዘይሴ ተፈስሒ ማርያም ወለተ ዳዊት ወወልድ ጽጌ መዓዛ ዘአርገ ለአብርሃም ስበብ ያሰብየስ አዲት ከዚረ ታምርኪ ለላሃሉ አይሁድ ሰሶበ መንከራተኪ ክይዱ ሕያዋኒሆሙ ሲኦል ወረዱ ናኮተኪ ማርያም ወንሴባኪ ወትረ ሠርከ ወነጋ ኩሎ አሚን ኃይለ ተአምርኪ ዝንቱ ሰበንሬ ውረ ለልበ ጠቢባን መላእክት ዘያረስኦሙ ምክረ ወለሕፃናቲከ ስውረ አጉተኪ ማርያም ወሃቢተ ጸጋ በከንቱ እስመ አልዓልክኒ ሊተ እመሬተ ምድር ወእምታሕቱ ወለልብኪ
እስመከማሁ ስምረቱ ወለዝኒ ፈቀድኪ ታስየንይ ለቱ ጽብእ ማርያም ለይጸብኦኔ በተሃዬሎ ወግፌ ካይበ ለይገፍእን ታምረኪ ታርኢ ወለወልድኪ በቀሎ ለአምላኩን እግዚአብሔር ይሃሎ ተወላሌው ፍጡነ ያሃያይሎ ማርያም ምስለ ወልድኪ መዋይ ከመታ ድቂ ፎቶነ ርእሰሰር ወሰን እስመ ፈጣሪ ዘአንቲ ማእከለ ክፉ ወገፋኢ ብፁዕ ድቀተ ተጠሩ ዘይሬኢ ወብፁዕ ታች ሰማይ ዝውቱ ዕድሜ ሳህልኪ ወዘታምርኪ ጊዜ ማርያም ድንግል ምልዕተ ምሕረት ከማእትየኑ ይኸሉ ማእከለ ብካይ ወንባዚኦ ናውታዚት እንተወለድኪ ወንግሥት በቋይት ብቅን ጊዜ አመዘቢሁ ተአምረ ገብረ ላሩ የምድር እምዝኒ አቢ አይነ ተአምርኪ ንግሥተ ኩሉ ለዋህድኪ መሰሉ ሰራዊተ ደዌ ወሞት ከይፈይሉ ፈሪሆትኪ ማርያም ቀዳሜ ኩሉ ተአብቆ ወአፍቅሮትኪ ካይበ መሰረተ ጥባጠይ ይእዜብ በቃለ መዝሙር ወመሰንቆ ለዘአብአናብኮ አፍተዎ መዊተ ወሲኦል አላቆ እንደ ረከብ ካህናተ ሊባ ወሃላ መንከራተ አምላክ ዘርዮም ሰኪኖን እስከ አይናተ ቤትኪሰ ማርያም ርግበ ገሊላ እዘ ይታመኑ ለተአምርኪ ኃይላ ያመልሱ ደብረ ወይመልኡ ዘግላ ይትክዛብድ ሶበ ልበ ጥበብ ወይዶ በኢያምሮቱ አብዝሃ ሕማመ ዘይፈለፍሎ እሰለ ፍቅርች ዘይጸመድ በቅድመ ስልኪ ፍትየ ለለየዳንስዶ ተስፋሁ ይረክብ ወይፈጽም መፍቅዶ እቀብኒ በተአምርኪ ወአድኅነኒ እምማቴ ከመ አዳነወልድኪ ለዮናስ ወላዲ መዋዕለ ዕረፍት ማርያም ቀጠቆስቲ እምኃይለሊካ ያጸንመዋቴ ስብሐትኪ ወፍቅርች ስትየ ስስይኒ ማርያም ለጸማድኪ አሳብ
የቤሳ አእምሮ ሰናይ ወይነ ጥበብ መኒ ከበደ ኃጢአት የምተሰከሪ ዝትየ በርራዬ ኪጹብ ከማዘጊት ወማየለ ስሙከ ፍጡነ ረድኤት ለጽኑ ወለድኩም ወለነፍሰ ኩሉ ቃውም ጊዮርጊስ የዋን በለመስበት ዋከለ ማርያም እስመረባል በአንተ በቀል ወቂም ኦ ፍጡነ ረድኤት በብዙህ ጾታ ከመግዚት ከርግቤ ኤፍራታ ሰማይ በላይ ሎበታይ አምለ ጊዮርጊስ በስመ እምከ ቴኦብ እንስሳ ሞገስ ታበኒ ከመ ስምከ መንታ ፍጡነ ረድኤት እምሩፀተ ነፋስ ወአውሎ ለዘይፄዋከ ጊዮርጊስ ቅረብ ለምሕረት ወለተሳይቶ ተወከፍ ወትረ ጸሎተነ ወቃለ ጽርዓየ ኩሎ መልባክ ሩሩባቤካሎ ሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እግዚአብሔር ጸባኦት ሰላም ለኪ ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ምስሌኪ ወካይ በናሰበ ቃል ንግሥተ ኩልነ ማርያም ምነው ሙለጅነ ወዳነ ኢየሱስ ክርስቶስ ንስእሎ ናስስ ናሰበቆ ንወድስ ቤት አምሪ አብዝሃ ለመጽባት ንጉሥ ለትነብሩ ተንስእ ወለታረሙ ማእብሱ ማርያም በቃለ ስብሐት ጸውኡ ቁሙ ወጽምዑ ተአምረ ድንግል ከመ ትስምዑ ጸልዩ ቅድመ ስላም ለቅድስት ድንግልን መርዓተ አብ ቡርክት ማርያም ቡርክት ማርያም ሰናይታ ማርያም ሮሮ ፍሬከ መድኃኔ ኩሉ ዓለም ንኡንስግድ ወንግነይ ላቲ ንኡንትፈሳ ወንታሰይ ባቲ እስመ አምላክቲ ድንግልናቲሃ ክልኤቲ ዛቲ እቲ ትንቢቶም ለነቢያት ንጉሥ ስብከቶም ለሐዋርያት እሞሙ ለሰማዕት ወእህቶሙ ለመላእክት
ላቲ ይደሉ ክብር ወስብሃት ወልዳ አምልኮ ወስግደት በምድር ወበሰማያት በባን አይር ወበቀላያት ለዓለም ዓለም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ያሉ ማእከሌነ ወማእከለ ኩልክሙ ህዝበ ክርስቲያን መሐረነ ክርስቶስ መሐረነ ክርስቶስ
መሐረነ ክርስቶስ እንተ ማርያም እንተ እንተ ማርያም መሐረነ ክርስቶስ ጻድቃነ ያውት ማርያም ሳሊለ ማርያም ለለሳቱ ደዊ ሆለ ኩሎ መዓልተ ወኩሎ ሌሊተ ኃጢአት ዘገበረ እንተ ማርያም እግዚኦ አብርን ምሕረትከ በላዕሌነ አቁርብ ማተከ ምን እግዚኦ ቀቦ ለኩሎሙ ሕዝበ ክርስቲያን እግዚኦ አይረ እሳተ አግብርቲከ ወአእማቲከ ኩሎሙ አይረ መርሳቡነ እግዚኦ ቀቦ እግዚኦ እቀባ ለሀገሪቱነ ኤርትራ እግዚኦ እቀባ ዛቲ ሀገር እግዚኦ እቀባ ለማካነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣቁረልና ኣብ ኣርያም ዘሎ ምሕረት ኣውርደልና ኣምላኽና ወዲ ሰብ መወዳእቱ እውን ተፀበቐ እሞ መወዳእታ ኩልና ፀብቐልና ካብ ሙት ክብሪ ናብ ያብ ግብሪ ካብ ግብሪ ሓጢኣት ናብ ግብሪ ፅድቂ ንትንሳኣሉ ትንሳኤ ድማ ግበረልና መንፈስካ ምርሓና ብሓይልኻ ደግፈና ከምዛ እንጊህና ኣብ ቤትካ ተረኺብና ዘለና ድማ ኣብታ ሰላላማ ሰማያዊትን ዘለዓለማዊትን ቤትካ ድማ ክፍሊ ክህልወና ንስኻ ሓግዘና ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኩን ናይ ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እዩ እምአሜን ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕድናኸ ድንግል ኢኸ ብስጋኹን ድንግል ኢኸ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ክፍረ ከርስኹም ብርኺ ኦ ምልተ ፀጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና አስተሰርየልና ነፍት ወድኺ ኢየሱስ ክርስቶስ ምንታና ምሕረት ለመነልና አሜን።
ወተንሥእ እግዚአብሔር ከመ ዘንቃም ንዋም ወከመ ኃያል ወዳገ ወይን ወቀተለ ጾሮ መደሬሁ ወተንሥእ እግዚአብሔር ለጾሮ ከመ ዘንቃ ወከመ ኃያል ወቀተለ ጾሮ መደሬሁ ከመ ዘንቃም ወከመ ኃያል ወህዳገ ወይን ወቀተለ ጾሮ መደሬሁ እግዚአብሔር
Alleluia. قوموا واسمعوا وانجيلا دوسا زينا ومدعنينا يزور ማርቆስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሓና ብሓይልኻ ደግፈና ከም ቃልካ አንብረና አውደ ዓመትና ባርኸልና ቀድሰልና ዓይነ ልቡናና ዝበርሃሉ መገድና ዝቐንዓሉ ስራሕና ዝፅብቐሉ ግበረልና ዝኩሉ ብዓለምና ንሪኦ ዘለና ሕማቕ ነገር ድማ ኣምላኽና ሰላም ካውርደልና መዓት አውርደልና ምሕረት አውርደልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ኣብ ሰማይ ከምኡ ድማ ምድሪ ይኩን ናይ ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና እንደገልና ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን።
ነዋ ወንጌለ መንግስቶ ጽድቆ ዘአውፍየኒ አውፎይኩከ እሁየ ዲያቆን እነሱ መንስ መቀርበት መንግስተ ሰማያት አውሎጅዮ ጭርየስ ጎይታ ካብ ወንጌል ማርቆስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። አሜን። ወንጌል ማርቆስ ምዕራፍ 16 ካብ ቁፅሪ 1 ክሳብ 20 ሰንበት ምስ ሓለፈት ማርያም መግደላዊትን ማርያም ኣደ ያዕቆብን ሰሎሜን ንስጋ ኢየሱስ ክቐብኣ ምኡሽቶ ዓደጋ። በታ ቀዳመይቲ መዓልቲ ሰሙን ንግሆ ፀሓይ ክትበርቕ ከላ ናብቲ መቃብር ከዳን ሓደሕደን ከዓ ነቲ እምኒ ካብ ኣፍቲ መቃብር መን ክግብጥለልና እዩ ይበሃላ ነበራ። እቲ እምኒ ኣዝዩ ገዚፍ ነበረ እሞ ንላዕሊ ቢለን ተጠመታ ተገልቢጡ ረኣያኡ። ናብቲ መቃብር ኣትየን ከዓ ፃዕዳ ክዳን ተኸድነ በፅሒ ኣብ ወገን ተቐሚጡ ምስ ኣብ ወገን የማን ተቐሚጡ ምስ ረኣያ ኣዝየን ሰንበዳ። ንሱ ግና ኣይትሰንብዳ ንስኻትክንሲ ነቲ ተሰቕለ ኢየሱስ ናዝራዊ ኢኽን ትደልያ ደለኽን ተንስኡ እዩ ኣብዚ የሎን ኣብኣ ተነቢሩ ዘንበርዎ ቦታ እንሃ። ስለዚ ኪዳን ደቀ መዛሙርቱን ንጴጥሮስን ናብ ገሊላ ክቅድመኩም እዩ ከምቲ ዝበለኩም ከዓ ኣብኡ ክትርእይዎ ኢኹም ኢልክን ንገረኦም በለን። ሰንቢደን ራዕድን ስምባደን ሒዝዎን ነበረ እሞ ካብታ መቃብር ወፅየን ድማ ፈሪሄን ስለ ዝነበራ ከዓ ንሓደ እኳ ኣይነገራን። በታ ቀዳመይቲ መዓልቲ ሰሙን ንግሆ ምስ ተንስኣ ነታ 7 ኣጋንንቲ ዘውፃላ ማርያም መግደላዊት ቅድም ተረእያ። ንሳ ድማ ከይዳ ነቶም ምስኡ ዝነበሩ ክበኽዩን ክጉህዩን ከለዉ ነገረቶም። ንሳቶም ግና ኢየሱስ ህያው ምዃኑ ንዓታተን ከም ተራእየን ሰሚዖም ኣይኣመኑን። ድሕሪዚ ኢየሱስ ክልተ ካብኣቶም ናብ ሃገረ ሰብ ክኸዱ ከለዉ ኣብ መገዲ ብካልእ መልክዕ ተራእዮም። ንሳቶም ከዓ ተመሊሶም ነቶም ካልኦት ነገርዎም እንተኾነ ንዓታቶም እውን ኣያመንዎምን። እንሆ ነቶም 11 ኣብ መኣዲ ተቐሚጦም ከለዉ ተራእዮም። ነቶም ምስኡ ምስ ተንስአ ዝረኣይዎ ኣያመንዎምን ነበሩ እሞ ብዘይ ምእማኖም ትርንትር ልቦምን ዘለፎም። ከምዚ እውን በሎም ናብ ኩሉ ዓለም ክይዱ ንብዘሎ ፍጥረት ከዓ ወንጌል ስበኹ። እቲ ዝኣመነን ተጠምቀን ክድሕን እዩ፣ እቲ ዘይኣመነ ግና ክኹነን እዩ። እቶም ዝኣምኑ እዚ ምልክት እዚ ክስዕቦም እዩ። ብስመይ ኣጋንንቲ ከውፅኡ ብሓድሽ ቋንቋታት ከዓ ክዛረቡ ኣትማን ክሕዙ ዝቐትል እንተሰተይ እኳ ከቶ ኣይክጎድኦምን እዩ። ኣዳውማ ሕማት ከንብሩ ንሳቶም እውን ክሓዊ እዮም። ጎይታና ኢየሱስ ክርስቶስ ነዚ ምስ ተዛረቦም ናብ ሰማይ ዓረገ፣ ኣብ የማን ኣምላኽ እውን ተቐመጠ። ንሳቶም ድማ ወፂኦም ኣብ ኩሉ ሰበኹ። ጎይታ ምስኣታቶም የዓዪ ነቲ ቃል እውን በቲ ዘሰንየ ተኣምራት የጽንዖ ነበረ። እትሰምዕ እዝኒ ዘላቶ ይስማዕ። ንኣምን ቃለ ቅዱስ ወንጌል ዛቲ ዕለት አባይ ፋሲካ ተስካረ ትንሣኤሁ ለመድኃኒነ እስመ ነገረነ በእንተ ወልዱ ዘረሰዮ በክረ እሙ ዘረሰዮ በክረ እሙታን እስመ
ትንሣኤሁ ቤዘወን ዛቲ ዕለት አባይ ፋሲካ ተስካረ ትንሣኤሁ ለመድኃኒን እስመ ነገረነ በእንተ ወልዱ ዘረሰዮ በኩረ እሙታን እስመ በትንሣኤሁ ቤዘወነ። ሃሌሉያ ዮም ፍስሐ ኮነ በሰንበተ ክርስቲያን በሰንበተ ክርስቲያን እስመ ተንሥአ ክርስቶስ እሙታን ቀደሳ ወአክበራ እምኩሎን መዋዕል አማን ተንሥአ እምነ ሙታን ሃሌሉያ ዮም ፍስሐ ኮነ በሰንበተ ክርስቲያን እስመ ተንሥአ ክርስቶስ እሙታን ቀድሳ እምነ ሙታን
ቀደሳ ወአክበ ቀደሳ እምኩሎ እምኩሎ ኩሉ አማን አማን ሙታን ቀደሳ ወአክበ እምኩሎ ንመዋ አእል አልአላ ማን እምነ ሙታን ቀደሳ ወአክበ እምኩሎ ንመዋ አእል አላ አማን
አማን ተንሥአ እምነ ሙታን አማን እምነ ሙታን አማን ሙታን አማን ተንሥአ እምነ ሙታን አማን ባን አማን በአማን ተንሥአ አማን በአማን ተንሥአ እምነ ሙታን ተንሥአ እምነ ሙታን ቀደሳ
አክበራ እንኮሎ መዋዕል አማን በአማን ተንሥአ እምነ ሙታነ ዮም ፍስሐ ኮነ በሰንበተ ክርስቲያን እስመ ተንሥአ ክርስቶስ እሙታን ቀደሳ ወአክበራ እምኩሎ መዋዕል አማን ተንሥአ እምነ ሙታን
እስመ በትንሣኤሁ ቤዘወነ እስመ በትንሣኤሁ
እስመ በትንሣኤሁ ቤዘወነ ዘረሰዮ በኩረ እሙታን ዘረሰዮ በኩረ እሙታን እስመ በትንሣኤሁ ቤዘወነ እስመ በትንሣኤሁ ቤዘወነ ዘረሰዮ በኩረ እሙታን ዘረሰዮ በኩረ እሙታን እስመ በትንሣኤሁ ቤዘወነ እስመ በትንሣኤሁ ቤዘወነ እስመ በትንሣኤሁ ቤዘወነ እስመ በትንሣኤሁ እስመ በትንሣኤሁ ቤዘወነ እስመ በትንሣኤሁ ዘረሰዮ በኩረ እሙታን
ዘረሰዮ በኩረ እስመ በትንሣኤሁ ቤዘወነ እስመ በትንሣኤሁ ዘረሰዮ በኩረ ሙታን ዘረሰዮ በኩረ ሙታን እስመ በትንሣኤሁ ቤዘወነ እስመ በትንሣኤሁ እስመ በትንሣኤሁ ቤዘወነ እስመ በትንሣኤሁ ዘረሰዮ በኩረ ሙታን ዘረሰዮ በኩረ እስመ በትንሣኤሁ ቤዘወነ እስመ በትንሣኤሁ
ትንሣኤሁ ቤዘወነ እስመ በትንሣኤሁ ቤዘወነ ዘረሰዮ በኵረ እሙታን ዘረሰዮ በኵረ እሙታን እስመ በትንሣኤሁ ቤዘወነ እስመ በትንሣኤሁ ቤዘወነ እስመ በትንሣኤሁ ቤዘወነ እስመ በትንሣኤሁ ቤዘወነ ዘረሰዮ በኵረ እሙታን ዘረሰዮ በኵረ እሙታን እስመ በትንሣኤሁ ቤዘወነ እስመ በትንሣኤሁ ቤዘወነ እስመ በትንሣኤሁ ቤዘወነ እስመ በትንሣኤሁ ቤዘወነ ዘረሰዮ በኵረ እሙታን ዘረሰዮ በኵረ እሙታን እስመ በትንሣኤሁ ቤዘወነ እስመ በትንሣኤሁ ቤዘወነ እስመ በትንሣኤሁ ቤዘወነ እስመ በትንሣኤሁ ቤዘወነ ዛቲ ዕለት አባይ ፋሲካ ተስካረ ትንሣኤሁ ለመድኃኒነ እስመ ነገረነ በእንተ ወልዶ ዘረሰዮ በኵረ እሙታን እስመ በትንሣኤሁ ቤዘወነ ሃሌሉያ ሃሌሉያ ሃሌሉያ
ምእምነ ወእሞ ሰአሊ በእንቲአነ ከመ ይምሃረነ ወይስሐለነ ያሰሪ ሄርቶ በላዕሌነ ከመ ይምሃረነ ወይስሐለነ ያሰሪ ሄርቶ በላዕሌነ ሰርዓለነ ሰንበተ ለዕረፍተ ዚአነ ፍስሐ ወሰላም ለእላመነ ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀል ወሀብተ ረድኤቱ ለእግዚእነ አምላክ ረመዳን ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ መሐረነ መሐረነ
ሃረነ ክርስቶስ እግዚኦ መሐረነ ክርስቶስ ዘነግ መስዋይ ዘሰርክ ዘነገሮሙ እግዚእነ አምላክን መድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ ሳይል ወምሕረቱ ይሃሉ ምስለ ኩልነ ሕዝበ ክርስቲያን ወምስለ ነፍሳት አግብርቲከ ወአማቲከ ለዓለመ ዓለም ቅዱስ ዘተወልደ ማርያም ቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ሕያው ዘይመውት ዘተጠምቀ በዮርዳኖስ መስቀል ተሰቅለ ወጌታ የወረበልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት አርገ በስብሐት ውስተ ሰማያት ወነበረ በየማነ አብሆ ዳግመ በስብሐት ይኩነን ሕያዋነ ወሙታነ ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ሥሉስ
ርቶ የደሉ ጎይታ ንዓኻ ኩሉን ዝፈጠርካ ዘይትርኢ ኣምላኽ ብኩልን ትናና ነምልኸካ ኣለና ኦ ንኽልጦ ብሓያል ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና ባዕሉ ዝምሕረት ናይ ነብሲ ፈጣርያ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ እንተወለድካ ነመስግነካ ኣለና ቅዱሳኑ ዛዕረብ ናይ ብቕልጢ ቃሊኻ ንስኻ ብዘየቋር ምስጋናን ባዕሩ ሰላዊት መላእኽትን ትመስገን ኢኻ ብዘይተፈጠርካ ኣብኣ ዝፈጠርካ ንጹሑን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካ ናብ መምሪኻ ዘይጠፍእ ብርሃን ኣተስፋኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ኦ ጎይታ ንሕና ባሮትካ ንጹህ ምስጋና ንውፍ ኣለና ህዝቢ ከዓ ንዓኻ የመስግኑሎ ኣምላኽ ብርሃን ሕይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ንዝፈጠረ መዝገብ ጥበብ ረዳእ መንፈስ ቅዱስ ዝሃብ ዘህብትን መምህር ቅዱሳንን መሰረት ዓለምን ዝኾንካ ጸሎት ንጽሓን እትቕበል ኦ ወልዲ ዋህድ ንዓኻ ነመስግን ኣለና ቀዳማይ በኹርና ያብቃ ነዞም ንጽዋዓካ ንኣና ንኩሉ ዝኸውን ናትካ ጸጋ ዝሃብካና ንስኻ ኸኦ ነብሩ ዘይብሉ ንጽሓ ኣቦ ጻጽየን ቁንቁንን ዘይባለ ሸዋሃብቲ ዘለዎ ነቶም ብፍጹም ልቢ ዝኣምንኻ ትህብ ንመላእኽቲ ኸመስግን ወዘብቶም ዓለም ከይተፈጥረ ዝነበረ ዘይጠፋ ሓላዊና ብርሃን ኢኻ ነታ ኣባና ዝነበረ መዝገብ ጽምነት ታሪክ ካብ ፍቓድ ኣባኻ ብራኻልና ካብ ማዕመፀን ባንታን ብርሃን ኣውፅኸና ካብ ሞት ሃዲብካ ህይወት ሃብካና ካብ ባርነት ሓር ኣውፅኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣረብካና ብወንጌል መራሕኻና ብነቢያቱ እናዘዝካና ወኣምላኽ ባልኻ ኢኻ ዘቕረብካና ስለዚ ጎይታ ንሕና በረትካ ንኣኻ ንኣምላኽና ክንውድስን ብዘይ ምቁራፅ ኩሉ ሰዓከ ንመስግን ብርሃን ኣበና ህዝቢ እውን ንኣኻ ይውድሱ እግዚኦ ኣቦ ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር ምስ ናይ ዘለኣለም መንግስትኻ እዚ ምስጋና እዚ ንሳልሳ ግዜ ከኣፍና ነቕርብ ኣለና ኩሉ ፍጥረት ድማ ብምርዓድን መንፈስ ፍርሓትን የመስግነካ ኣሎ ኦ ኩሉ ነብሰ ረሆ ኩሎም ነፍሳት ጻድቃን በኣኻ ጸኒዖም እነብሩ መናፍስቶም ጽዎም ሓስም ኣባላት ካባና ዘዳኸ ካብ ጥፍኣት ወደብ ህይወት ዝኾንካና ንስኻኻ ናብቲ ናይ ዘለኣለም ተስፋ ምድሓን ዘለዎ ጸጊም የጎይ ዝኾንካና ንስኻኻ ነቶም ባሕሪ ጨነቑ ተድሕን ነቶም ምድረ በዳ ዘለውኻ ኣብ ጻጋኻ እትሕውን ነቶም ኣብ ጽርማ ኣሰር ዘለውኻ ምስኣቶም እትነብር ካብ ማእሰርቲ መዝፈታኻናን ንመሳኺንን ንዝበኺን ንዝመኽ ንዝበኺን ዝናዝዞ ኦ ብጸግዒ ኩነ መገዲ ዝኾንካ ነቶም ኣብ ባሕሪ ጭነቑ ነቶም ምድረ በዳ ዘለውኻ ኣብ ጸጋኻ እትሕውን ነቶም ኣብ ጽርማ ኣሰር ዘለውኻ ምስኣቶም እትነብር ካብ ማእሰርቲ መዝፈታኻናን መሳኺን ዝበኺኑ ዝናዞም ነቶም ጻመው ድማ ብመስቀሉ ዝብጀዎም ነቶም ተወከልና ኩሉ መዓት ካባና ዝመልስ እንደርኸ ንስኻኻ ኦ ጎይታ ነቢያትን ሃዋርያትን ብሕቡር ንዘመስግኑኻ ንኣኻ ንውድስን ነመስግነካና ኣለና ኣብ ማህደር ህይወት ምእንቲ ኸንዕርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ጎይታ ንኩሉ ንኣሽቱን ንዓበይትን ንመመሓደሩ ንህዝቢ ንጓሳን ንመጓሲን ብምሕረትካ ሓሉ ኦ ጎይታናን ኣምላኽናን ብሩኽ መንግስትናትካ እሞ ካብ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎምን ኩሉ ሰዓን ንውሉድ ወለደን ዘይውዳእን ዘለኣለም ዓለም ለዓለም ወለ ትውልደ
ዘያሃልቅ ለዓለም ዓለም አሜን ጸጋሁ ጸጋ ዘእግዚአብሔር ያሉ ምስለ ኩልከ ምስለ መንፈስከ ለአምላክ ርቶ የደሎ ህልና ልብከ ብነ ሰማዕታት አቡነ በሰማያት አቡነ ኢታብአነ እግዚኦ ውስተ እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝኩሉ ካብ ጥንቲ ጀሚሩ ዝነበረ ዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ ማዕቀብ ጸልማ ዘውፃእኻና ዘይርከብ ብርሃን ከዓ ጸጋኻና ነቶም ማኻ እናምን ካብ ማእሰርቲ በትሕኻ ብእምነት ቀለልካና ኩሉ ሰዓት ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን እትልመና ነብቲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝምርምር ከይለመና የዘልየልና ፈሪጡ ፍቓዱ ይበና ብዘይምጥርጣር ቅንፅኡ ከለና ሰምዓና ዘይምርመር ብርሃን ሰራዊት ሰማያት እዩ ናይቶም ሓዚሮም ዝነብር ሊቃነ መላእክቲ ምስጋና ማህሌት ሰማይ እዩ ኦ ጎይታን ልምነካ ኣለና ስምዓና ንዓኻ ንመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀን ብእምነት ዘይቋረፅ ቃል ሃበና ኦ ጎይታ ንሕና ባሮትካ ንመስግነካ ኣሎና ጎይታ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስዑራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጽሒ ብሕማም ተታሕዚ ምሕወይ ንጸማማት ዝኾንካዮም ንሞት ዘለፎን ጸልማት ከዓ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ እዩ ኩሉ ሰዓብ ልዕሊ ቅዱሳኑ ዘብርህ ፀሓይ እዩ ብምድፍታውን ኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘልያ ቀዲምካ ሓለኻ ንመላእክቲ ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዝህላው ዘይበርስን ዘይምርመርን እዩ ዘይርአ መንፈስነት ዘበሰርካና ንስኻ መስጉን ኢኻ ስምካ እውን መስተንክር ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣሎና
ጎይታ ነዚ ቅዱስ ምስጋናን ሳልሳ ጊዜ ነበኻ ነቕርባለና ዘይልወጥ ናትካ እምነት ሃብካና ብኡኻ ማእሰርቲ መትክንስዕር ገበርካና ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅንዕልና ዝሃብካ ንስኻ ኢኻ ንኩሉ ሓይሊ ፀላም መንፈስ ክንርግስ ሃብካና ዘይፍታሕ ክንፈተ ድማ ምስ ኣባኻ ፍቅሪ ገበርካልና ኣብ ማእኸልና ክንካ ድማ ዓረግካልና ኦ ጎይታ ነቶም ዝልምንኻ ስማዕ እዮም ኦ ጎይታ እዞም እንድልምነካውን ኣይንከሰስ ኣብ ግዜ ክስስ ኣብ ልዕሊ ፀላኢና ዳዕወት ሃበና ካብ ምትላት ፀላእ ክንህሎ ዘይቋርፅ ጸሎት ሃበና ኦ ዘላምና ክስማዕ ንመበለት ኣጫናና ዘኽታማት ከዓ ተቐበል ብሓጢኣት ንሮ ስብረት ካንፅህ ንዓያሻ ለብብ ንጥፋኣት ምለስ ኣብ ቤት ማእሰርትን ዘለዎ ኣድሕን ኦ ጎይታና ንኣምላኽና እምብሩኽ መንግስትናትካ እሞ ንኩልና ፀግዑ ኩነና ስመለከ እግዚኦ አምላክን መንግስት ብሩክ አሜን ያሁ ለእግዚአብሔር ያሃሎ ምስሌክሙ ምስለ መንፈስከ አኤኮትዎ ለአምላክ ርቱ ነድኻን ነብስና ዝኾንካ ዘይትርወጥና ኸና መሰረተባትን ዓቀባ ኣልባብናን ዓይን ልብናና ዘብራኻልና ጸልማት ሕናናው ኣርሒካ ብናትካ ኣይምሮ ዝኸለልካና ንስኻኻ ነትን ትፋቶ ፌናይቲ ሰብ ብመስቀል ወድኻ ድሓንካዮ ብዘይጠፍእ ክሓደስካዮ ብትእዛዝካ ድማ ስሕተታት ጠፈ ነቲ ጠፈደለኻዮ ብሞት ወድኻ እውን ተበጀኻዮ ጎይታ ምእንቲ ዝንሕና በረትካ ንምስክነካ ኣሎና ንስየብሃከ ጎይታ ንውድሰካ ኣሎና ሊቃነ መላእክቲ ብዘይኳር ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ ዝኣጋሲ ብኣኮቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና ይቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምፅሓን ዘለኣካ ኢኻ ዓለም ከይተፈጥረ ምሳኻ ኣለዉ ዝኾነ እወ እቲ ባህሪ ሰብ ንምድሓም ስጋ ተገልፀ ቃልካ ባሮታት እያ ተሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና በረትካ ንውድሰካ ነውየድሰከ ወሃቢ ህይወት ጎይታ ንዓኻ ካብ ማዕመቕ ልብናን ሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝረን ይጭንቕ መንፈስ ሸለ ዘይበለ ነቶም ተሰዱ ዝቕበሎምን ዝረዶምን ነቶም ኣብ ረገረገ ሓጢኣት ተዋሒጦም ሰኸይ መድሓን ጥምያት ዝሃልን ክፍዓት ዝበቀለሎም ዓርክመናን ንጻድቃን ዝምስክረሎም ንምስሓን መቕደርዮም ብፅድቂ ንዝፅውዕዎ ሰማዒ ንመበለት ከዳኒ ንዘኽታማ ዝኣለነት ኣምራ ምስጋና እምነትን ጓ መንፈስን ኣብ ፀጋን ሓይልን ክትኮን ተኽለ ቤተክርስትያን ቅድመ ራዝብ ወጎይታ ከዕረፍና ኩሉ ሰዓናኻ እናወደስና ብኣምሳል መንግስትኻ ብልባትና ንምስል ኣለና ብኣኻን ብፍቅሪ ወድኻን ጎይታና ኢየሱስን ብኡ ምስጋናን ፅኑዓቱን ዘለካ ንዘለኣለም ኣለም ዘበቱ ለከ ስብሃት ወኢዝ ለዓለም ይበሉ መላእክተ ሰማይ ችዳነ ቃሉ ስልስባ አካሉ በአማኑኤል ስሙ በማርያም ወላዲት ለመነና መሐረ አምላክ መሐረና
يقرب هلا أملاك ربلنا أو دعمتنا بارخلنا قدسلنا كموت جبرين أبو يا جبري خاب جبر حتياتنا جبر صدق نسألو تنسى أكبرلنا أب سماياتنا بربنا ካይ ቀደም ስኻት ምሳ ካም ታብ ሰማይ ከምኡ ድማ ምድር ምግብና ለማሃበልና ናን ዝበደሉና بدلهم كم زحدقنا አሎ በደልና ዝሳና ህደገልጋ በናምርና ፈተና تأتونا መንግስትን ኃይልን ክብርን زلالنا ዘላለም تايم آمين وزتي مريم نقدس قبل سلام سلام لكله بعدنا خدن قليل نسقاهم دنقلي يا دجال يثبات ويتاسراوي سلام لكله نسوي كابان فكر سكم بروي ومل تسقى زيابير مساقي اوفس تدس بالكي عطياتنا صريرنا تقول قيس كرسوس منتانا محرت لمننا امين ተሳሃልከ እግዚኦ ምድረከ ሃሌሉያ ፍጹመ ንጉሰ ወነንው አይሁድ ተቀበሉ አልባሲዎ ሐራሰ ገራት ወኮርዕዎ ርእሶ በህለት ረገዝዎ ገባሁ በኩናት ትንሣኤሁ ገብረ በሰንበት ሰላም ይጸጉ ለንርገስ ለአሕዛብ ወለባውርድ ሰላም ይጸጉ ለነገሥት ለአሕዛብ
ولبحوث أرض أريانا إزياء ساهل هاليلويا سلام وسلام منفس قدوس يا هالو معك لك ናይ ኣብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን አሜን መዝሙርና ጸሎትና ኣምላኽና ተቐበለልና ናባኻ ዘቕርብ ኣብ እምነት ዘጽንዕ መንፈሳዊ ሓይሊ ዘውህብ ካብ ሞት ግብሪ ናብ ሕያው ግብሪ ካብ ግብሪ ሓጢኣት ናብ ግብሪ ጽድቂ ዘሰጋግር ካብ ፍቓድና ዘይኮነ ድማ ከም ፍቓድካ ዘንብር ግበረልና ኣውደ ዓመትና ባርኸልና ቅድሰልና ኣብዛ ሰዓት እዚ ኣምላኽና ብሕማም ብሓዘን ብስእነት ቤት ማእሰርቲ ብእህንታ ኣብ ስቓይ ዘለዉ ኩሎም እስኻ ብርሃን ኢኻ እሞ ኣብርሃሎም አሜን መርሃዊ ኢኻ እሞ ኣርህወሎም ኣብ ሰማያት ትነብር ኣቦና ስምካ ይቀደስ ፈቃድካ ኣብ ሰማይ ከምኡ ድማ ይኹን ዕለት መግብና ድማ ሃበና አሁን ዝበደልና በደሎም ከም ዝሓደግናሎም በደል መንግስትን ኃይልን ክብርን ዘላለም ናትካ ናይ ቅዱስ ገብርኤል
ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም ከመይ ረፊድኩም? እግዚአብሔር አምላኽና ክብሪ ምስጋና ንዕኡ ይኹን። ሰላማዊት ለይቲ ኣሕዲሩ ካብ ድቃስና ኣተንሲኡ እዚ ሓዳስ መዓልቲ ድማ ኣብ ዕድሜና ወሲኹ ነዚ ቅንያት ዓወት ቅንያት ትንሳኤ ድማ ንግሆ መፂና ኣብ ቤቱ ካብ በረኸቱ በረኸት ካብ ረድኤቱ ረድኤት ናይ መስቀሉ ድማ ተኻፈልቲ ክንከውን ኣምላኽና ናብ ቅዱስ ቦትኡ ዝኣኻኸበና ክብረና ምስጋናን ንዑ ይኹን። ብሩኸ ኣውደ ዓመት ድማ ይግበረልና። ቀድም ኣቢልና ወንጌል ማርቆስ ምዕራፍ 16 ብምልእታ ኣንቢብናያ ነርና እሞ ከም ብበአ ሰንበት ምስ ሓለፈ ማርያም በዓልቲ መግደላን ማርያም ኣደ ያዕቆብን ሰሎሜን ከይደን ክለኽይኦ ቅዲት ዓደጋ። ብቐዳመይቲ መዓልቲ ሰሙን ንግሆ ፀሓይ ክትበርቕ ከላ ናብ መቃብር መፅአን ሓድሕደን ከዓ እቲ እምንስ ካብቲ ኣፍ መቃብር መን ክግልብጠልና እዩ ተባሃላ። እቲ እምኒ ኣዝዩ ገዚፍ ነበረ እሞ ንላዕሊ ገፀን እንተጠመታ ተገልቢጡ ረኣይኦ። ናብ መቃብር ኣትየን ፃዕዳ ክዳን ተኸድነ በፅሒ ኣብ የማን ተቐሚጡ ረኣያ። ሰንበዳ ከዓ ንሱ ድማ ኣይትሰንብዳ ንስኻትክን ስእነት እተሰቕለ ኢየሱስ ናዝራዊ ተደልያ ኣለኽን ፈንሲኡ ኣብዚ የለን እታ ኣብኣ ዘንበርዎ ቦታ እነሃ ኪዳ ደኣን ደቀ መዛሙርትን ንጴጥሮስን ናብ ገሊላ ክቅድመኩም እዩ ከምታ ዝበለኩም ከዓ ኣብኡ ክትርእይዎ ኢኹም ኢልክን ንገረኦም በለን። ምንቅጥቃትን ስምባደን ሒዝወን ነበረ እሞ ካብ መቃብር ወፅየን ሃደማ። ፈሪሀን ስለ ዝነበራ ከዓ ንሓደ እኳ ኣይነገራን። በታ ቀዳመይቲ መዓልቲ ሰሙን ንግሆ ምስ ሰንሰአት ነታ 7 ኣጋንንቲ ዘውፃላ ማርያም በዓልቲ መግደላ ቅድም ተራእያ። ንሳ ድማ ኸይዳ ነቶም ምስኡ ዝነበሩ ክበኽዩን ክጉህዩን ከለዉ ነገረቶም። ንሳቶም ከዓ ንሱ ህያው ምዃኑ ንዓኣ እውን ከም ተራእያ ምስ ሰምዑ ኣይኣመኑን። ድሕሪዚ ክልተ ኻባታቶም ናብ ሃገረ ሰብ ክኸዱ ከለዉ ኣብ መገዲ ብኻልእ መልክዕ ተጋህደሎም። ንሳቶም ከዓ ከይዶም ነቶም ካልኦት ነገርዎም፣ ንዓታቶም እውን ኣይኣመንዎንን። ድሕሪኡ ነቶም 11 ኣብ መዓዲ ተቐሚጦም ከለዉ ተጋህደ። ነቶም ተንሲኦም ዝረኣይዎ ኣይኣመንዎምን እዮም እሞ ስለቲ ዘይምእማኖምን ትርልቦምን ከዓ ዘለፎም። በሎም ድማ ናብ ኩላ ዓለም ኪዱ ንብዘሎ ፍጥረት ከዓ ስበኹ። ዝኣመነ እንተጠምቀን ክድሕን እቲ ዘይኣመነ ግና ክኹነን እዩ። ነቶም ዝኣምኑ እውን እዚ ተኣምራት እዚ ክስዕቦም እዩ። ብሰማይ ኣጋንንቲ ከውፁ ብሓድሽ ልሳን ከዓ ክዛረቡ ኣትማን ክሕዙ እዮም። ዝቐትል እንተሰተዩ ከዓ ከቶ ኣይክጎድኦምን እዩ። ኣዳዎም ኣብ ሕሙማት ከንብሩ ንሳቶም እውን ክሓውዩ እዮም። ጎይታና ኢየሱስ ምስ ተዛረቦም ናብ ሰማይ ዓረገ፣ ኣብ የማን ኣምላኽ እውን ተቐመጠ። ንሳቶም ድማ ወፂኦም ኣብ ኩሉ ሰበኹ። ጎይታ ምሳታቶም ይገብር ነቲ ቃል እውን ብዝስዕብ ተኣምራት የጽንዖ ነበረ። እትሰምዕ እዝኒ ዘላቶ ይስማዕ። ንኣምን ቃለ ቅዱስ ወንጌል ራይ ስለቲ ዘይምእማኖምን ትርልቦምን ከዓ ዘለፎም። ቁፅሪ 19 መበገሲ ገርና ቁርብ ክንዘራረብ ኢና እሞ ኣምላኽና ኣባይ ሓዲሩ ንኩልና ክምህረና ክብሪ ትንሳኤ ድማ ክገልፀልና ኣብ ጸሎትኩም ዘክሩኒ። ቤተ ክርስቲያን እውን ነዛ መዓልቲ እዚኣ ከምቲ ትማሊ ኣቦና ማዕዶት ድበልዎ ንሎም መዓልቲ ምስግጋር ዝነበረ ሎሚ ድማ ቶማስ
إلى دما تسوعة توماس كابتوم عسرتو كلتة حدا إيو أبتقدامي سمون قويتا ندك أمزامرتو كقلت ألم كلو خموتان مستنسئة نقويتا مسأتهم سلزي نبرة نقويتا رئينا أيو قويتا كموتات تنسيئو إلم إتم دك أمزامرتي كنقروا كلو توماس جنا انتايلوم أب ونجيل يوحنس معرف عسرة كاب عسران حمشتن جميرو كساب عسران تشعتن زلو انت داري إنايو اتهم كالو دك أمزامر تغان قويتار إنايو بلوو نسجنا أسر تشنكارب إدو انت زير أخو أصابعي دما أبتتشنكرو انت زي أتخو أبقنون إيدي انت زي أتخو أي أمنن إيا بلوم تحريشا من تما عالتخا اتم دك أمزامر تغن بحدش أوشت نبرو تماسون مساتاتهم نبره معاتو تشغيرو خلو يسوس مسيو أما خلم دو إلو ون سلام نعخاتكم يكون بلوم تهار كاتو ان توماس أصابع خان أبزا أمس نداوي ون رئي إدكا خان أبزا أمس እሞ ናብ ጎነይ ኣእትዋ ኣማን እምበር ዘይ ኣማኒ ኣይትኹን በሎ ቶማስ መሊሱ ከዓ ጎይታይን ኣምላኸይን በሎ ኢየሱስ ከዓ ስለ ዝረኣኻኒ ኢኻ ዝኣመንካ እቶም ከይረኣዩ ዝኣምኑ ግና ብፁዓን እዮም ስለ ቃሉ ኣምላኽና ምስጋና ንዕኡ ይኹን ሕጂ ብዛዕባ ቶማስ ኣይኮናን ክንዛረብ እንታይ ደኣ ብዛዕባ ህይወትና ቶማስ መን ኢሎሚ ንሕና ኢና ምክንያቱ ኣብዛ ዘንበብናያ ወንጌል ማርቆስ በተን ኣንስቲ ተነጊርዎም ከሎ ድሓርውን ብካልእ መልክዕ መገዲ ንገሊኦም ተረኣይዎም ከሎ እቲ ኩሉ እናተነግሮም ከሎ እንታይ እዩ ኣይኣመኑን ከኣምኒ ግን ግብኦም ዶ ነይሩ ወይ ግብኦም ነይሩ ምክንያቱ ስቕለት ክርስቶስ ሞት ክርስቶስ ወይ ድማ ድሕሪ ሞት ክርስቶስ ካብ ሞት ክትንስእ ምዃኑ ንደቀ መዛሙርቱ ሓዱሽ ዜና ዲ ነይሩ ኣይኮነን ምክንያቱ 3 ዓመት ኣብዚ ምድሪ ምስኡ ክጓዓዙ ከለዉ ካብ ዓለም ሓሪዎም ኣብዚ ሓደሮ እናሓደሩ ኣብዚ ዋዕሎ እናዋዕሉ ክኸዱ ከለዉ ኩሉ ዝገብሮ ነበረ ተኣምራት ድማ እናረኣዩ ምስኡ ክመላለሱ ከለዉ ወዲ ሰብ ኣብ ሊቃነ ካህናትን ኣብ ኢድ ፈሪሳውያንን ክወድቕ ምዃኑ ክሳቀ ምዃኑ ክስቀል ምዃኑ ክመውት ምዃኑ ኣንበበል ሳልሳይ መዓልቲ ድማ ንመሲዒሩ ክትንስእ ምዃኑ እናበለ ኣምላኽ ኣቐዲሙ ጎይታ ይነግሮም ነርዩ ስለምንታይ ሃንደበት ከይኮኖም ስለምንታይ ከይስንብዱ ግን ነቲ ቅድም ኣቐዲሙ ጎይታ ዝነገሮም ረሲዖሞ ነቶም ህያው ኮይኑ ዝረኣዮን ዝረኣይዎን ምስክር እውን ክቕበሉ ኣይከኣሉን ስለቲ ዘይምእማኖምን ስረትር ልቦምን ድማ እንታይ ገበሮም ኢሉ ዘለፎም ኢሉ ሎሚ ትንሳኤ ኢልና ከነኽብር ከለና ብዕሽነት ዝርእይዎ ኣለዉ ብክሕደት ዝርእይዎ ኣለዉ ብምጥርጣር ዝርእይዎ ኣለዉ ንሕና ግና ብምጥርጣር ዘይኮነ ብእምነት ከምቲ ቶማስ ዝተጣራጠሮ ዘይኮነ ንሕና ድማ ከይተጣራጠርና ክንኣምን ቶም ከይረኣዩ ዝኣምኑንሲ ብፃኣን እዮም ሰሚዕና ኢና እምበር ኣይረኣናን ንሕና
بإدنا أيدها سسنان بعينناون أي رأنان جن بسمعنا يو بتم زنقرونا بتم شعو زنبرو مسؤوز والعوز ستيز رمسسون زدها سسون بتبعتاتهم زتنقرنا أمينا دما نحنا حمت مزع انتاينا نخبر زلنا تنسائي إلنا نخبر اللونا كرسات عمد دي سكال عمد دي تنسئ أيكونن نايلو مختشح عمد حنسابن نحوارن تسقيلو نمود دما سعيرو نمقابر بتنسائيو أجهدو كم مقابر وطيو حنسابن نحوارن تايو تنسئيو تايد قالنا عمد نذكرون حنا مخنياتو كموت قبري نابهياو قبري كاب قبر حتيات ناب قبر صدقي كل جزيه قدف عب عمتسي معالتاوون كنتنسئن كنبارابرن سلا زلنا نزي إنام نخبره أمو ني توماس قويتا انتا إلوو أصابعها ناب زمص نأداوي رأيو إدكا ناب زمص ناب قولنا يدما أأتوو أمان انبر زي أماني أيتون أمان انبر زي أماني أيتون بدحري توماس انتا إلو قويتاين أملاخين إلو سلازا آرا أخاني إخا أمينكا إتهم زي رأيو كي رأيو زأمنو قنا بوصآن أيوم أما نحنا لومي امنتنا خير كما إيو كاب توماس بمنتاين حيش منياتو أبزت عنك فنورو توماس مودعتا قنا مودعتانا مودعتا توماس قبرلنا أب عد هندي وانجيل كسبخ نكرسوس كسبخ بقفعي بسماعة النت زحلفة أبو أيو كريستنا دمان تأيو مودعتا خامس أباقيو مخنياتو عرب مسمسات عرب سقلتكو فريدة أبو هساينا معلتي كل انت أي بالنرو يتشدري نرو كل زمري نرو كل هساينا بأريام اتبسم مجي عبير زمت بروخ النابلة كدانو خي ترفة كنتيتو نتا قويتات تسقل الله أدقي كأكاديمية منصف زنصفولا زنوبرو يوم جن أوش زلو تزيت قنتيتو أب زبان دلو تقنتيت مالت انتايو كسارايو عرب سقلت مسمصت قنا تايو علو سقلو نيبولو دما كبحال وعلو سلامنتاي اتي ناي هوساينا زنبره كبر محب كاب امنت زمنچوه كاب لب زوص اينبرن ناي بحق بامنت نيرو انت زخون نبره عرب سقلت دما انت كوم خون ينورم دو مبلو نيرو اما نحنا دما لومي امنت خنكون امنتنا بخونتات بجزيه ببوتا كوسن كم زي بلو أبزخونا بوتا أبزخونا خونتات أبزخونا جزيه بخونتات بجزيه ممس جزيه زخيد كدانش أمخت كاير تخليخا أب كرسوس زلكا مقرب مسكرسوس زلكا امنت قنا بخونتات بجزيه ببوتا زلوت زغير أيكونن سلازي اكسعمت ومنكن زتبهله اما نحنا دما لومي كم آمنتنبر زي آمنتي أي تكونوا تباهلنا مأنتي كينوكس
ካብ ቶማስ ተማሂርና ኣብ ቅድመ ኣምላኽ ንሕና ድማ ተወቀስቲ ዘይኮናሲ ተመጎስቲ ክንከውን ኣብ ቅድመ ኣምላኽ ህያዋን ኮይንና ክንርከብ ኣብ ቅድመ ኣምላኽ ካብ ግብሪ ሓጢኣት ናብ ግብሪ ጽድቂ ካብ ሞት ግብሪ ናብ ህያው ግብሪ ክንሰጋገር እዩ ኣብ ዕብራውያን ምዕራፍ 3 ቁጥሪ 18 19 እንታይ ይብል ንመንከ እዩ ኣብ ዕረፍቱ ከይኣትዉ ዝመሓለ ነቶም ዘይተኣዘዙ ደይኮነን ብሰሪ ዘይምእማን ከኣትዉ ከም ዘይከኣሉ እውን ርኢና ኢና ንመንከ እዩ ናብ ዕረፍቱ ከይኣትዉ ዝመሓለ ናብታ መዓርን ጠስምን እተውሕዝ ቦታ ናብኣ ከእትዎም ኢሉ እዩ ካብ ምድሪ ግብፂ ተሰኪሙ ባሕሪ ሳጊሩ ኣብ በረኻ 40 ዓመት መና እናመገበ ዘሳገሮም ናብ ዕረፍቱ ከኣትዉ ኢሉ እዩ ግና ብሰሪ ዘይምእማኖም ከኣትዉ ከም ዘይከኣሉ ንርኢ ኣለና ስለምንታይ ስለ ዘይተኣዘዙ ናብ ዕረፍቱ ከእትዎም ናብታ ናይ ምድሪ ተስፋ ከውርሶም ኢሉ ካብ ግብፂ ዘውፅኦም ኣብኡ ግና ከምቲ ንሱ ደልዮም ኮይኖም ስለ ዘይተረኽቡ ግና ናብ ዕረፍቱ ኣይኣተውን ስለምንታይ ኣይተኣዘዝዎን ብሰሪ ዘይምእማኖም ከኣትዉ ከም ዘይከኣሉ ንርኢ ኣለና ኣቦታት ኣዴታት ኣሕዋት ኣሓት ንሕና ድማ ሎሚ ብሰሪ ዘይምእማንና ብጎደሎ እምነትና ብጥርጥርና ናብታ ናይ ዕረፍቲ ቦታ ተዳልያህልና ዘላ ናብታ ናይ ተስፋ ቦታ ከይኣተና ምእንቲ ከይንተርፍ ወይ ድማ ከይንኽልከን ሕጂ እንታይ ክንገብር ግባአና ኣብ እምነትና ጽኑዓት ክንከውን ይግባአና ኣብ እምነት ብዙሕ ኣሎ ኣማኒ ክትከውን ብዙሕ ነገር ክመፀካ ክእል እዩ ናብቲ ሓደ ክርስቶስ ተኣምኖ እንድሕር ጠሚትካ ግና ንኩሉ ድማ ክትገብሮ ትኽእል ኢኻ ክትሓልፎ ትኽእል ኢኻ ደጊሙ ኣብ ዕብራውያን ምዕራፍ 4 ቁፅሪ 1 ቁፅሪ 2 እንታይ ኢሉ እምበኣርሲ ናብ ዕረፍቲ ንምእታው ተስፋ ካብ ተርፈና ምናልባሽ ሓደ ካባኻትኩም ድሕሪት ተሪፉ ከይህሉ ንፍራሕ ንዓና እውን ከምቲ ንኣታቶም ብስራት ተነጊርና ኣሎ እሞ እቲ ዝሰምዕዎ ቃል ምስቶም ሰማዕቱ ብእምነት ስለ ዘይሓበረ ግና ኣይጠቐሞምን ኢሉ እምበኣርሲ ናብ ዕረፍቱ ንምእታው እንታይ ተስፋ ካብ ዝተርፈና ምናልባሽ ሓደ ካባኻትኩም ድሕሪት ተሪፉ ከይህሉ ንፍራሕ ኣቦታት ኣዴታት ኣሕዋት ኣሓት ድሕሪት ተሪፍና ከይንህሉ ታንገብር ግባአና ክንፈርሕ ግባአና ኣበየ ዘለኹ ኢልና ነብስና ክንመዝን ግባአና ከመየ ዘለኹ ምስ ኣምላኽ ኢልና ነብስና ክንፍትሽ ግባአና ምክንያቱ ንዓና እውን እንታይ ዝብል ዘሎ ከማታቶም እቲ ብስራት ተነጊርና እዩ ሰሚዕናዮ ኢና ተሰቢኽና እዩ ግን እቲ ዝሰምዕዎ ቃል ምስቶም ዝሰምዕዎ እንታይ ምስቶም ብእምነት ኣይሓበረን እቲ ንሰምዖ ቃሉ ተዘይውሒጥናዮ ተዘይተዋሂድናዮ ተዘይነቢርናሉ ተዘይተመሪሕናሉ ስለዝተበሰርና ስለዝተነገርና ስለዝተሰበኽና ጥራሕ ክጠቕመና ኣይክእልን እዩ ቶማስ እኮ ከምዚ ንሕና ንሰምዖ ጥራሕ ዘይኮነሲ ርኢ እዩ ነይሩ ምስ ጎይታ እዩ ነይሩ ግን ከምቲ ድሰምዖ ኣይኮነን ተጣራጢሩ ብዓይነይ ተዘይረኣኹ ኣብቲ ዝቆሰሎ ድማ
أبتتوقع إيدا يأتي أنت زي حسست يبالكو أنت زي ده حسسكو كأمن أي كإلني له لك نحن هذا محجي إذا قال زي لك بعين تقسلن اتموقعتن كله بعيني نريئو كم زلنا غيرنا نسمع زلنا قالو مسانا مسمعتو بأمنة انتاي كون قبور كحبر قبؤو حقن كبدن تغينو اتقال مسانا تزي حبيرو نحنا دما مستقال تزي حبيرنا ولا حنتوا قابلنا مخنياتو زي جزازي كل ملؤ جزا خوين زلو نن حد انتاي انتا خبرين اندا تتحازي اندا تحبابر سلاز غدايو اما نحنا دما نزي نسمع زلنا بسرات وانجل نزي زنقرنا زلو مس امنتنا كحبر عوشتنا كنقمطو كنت قملو كن مرحلو انت دعا نحنا كم تقال تمريحنا تزي كيدنا اتقال دما مسانا انت زي حبيرو ولا حنت التقمية بلنا اتمنا بعرفتو زي آتو سلا زي سمع يكونن انت هيدا بتسمعوا سلا زي آمنو كم تسمعوا سلا زي نبرو كم تسمعوا دما سلا زي تمالالو سيوم ولا كوا قداماي توماس كوينا انت توقسنا ام مودعتا جن مودعتانا مودعتا توماس كون እግዚአብሔር ንኩልና ይحግዘና ምክንያቱ እቲ አማንንበር ዘይ አማኒ አይትኩን ኢሉ ዝተወቅሰ አም መወዳእታ ግና ነቱ ዝመተሉ ክርስቶስ ስለ ስም ክርስቶስን ስለ ወንጌልን እንታይ ኮይኑ ሰማዕት ኮይኑ ክብርና አምላኽ ይኹን ما هيوت كسع خندزي حتىنا بزي أجره ملأختي كعطية وانجيل يوحنا معرف ثلاثة قطر 18 بوز أمنا يفردن اتزي أمن جنا بسم حد ود أملاخ سلزي أمنه درون تايجر وي تفريد ويو بوز أمن أي فردن اتزي أمن أو قاعد جاءتني درون تاي تفريد ويو أبوتات أديتات أحوات أحد ما نحنا دما أمنت خوينا نأمنتنا جنا بسناي قبرنا بزراربنا كل نجارنا بمسيرات مكفالنا كنا برولو نأملاخ دما كنرئيو أبقد ما أملاخ دما فما قصت نكون እግዚአብሔር ንኹልና ይحግዘና بسر زي مأمانم بترلبو من دما تايقبرم زلفهم مو بسري ترلبنا تزليفنا ويدما توقسنا كنكاي ديكو الناس انتاي دعا اب قدم املاخ ناي بحقي امنت خوينا ترخيبنا ناي زبرخت تنسازي تخافلت خوينا كنكيد እግዚአብሔር ንኹልና ይحግዘنا ابت ጎደለና መልአት ابت ጌጋና እርማት ابت ጥርጥርና ድማ ጽንዓት ይቡ አምላኽና ክሳዕ መወዳእታ ናቱ ኮይና كنبر اتنسم عقالو بأمنات مسانا حبيرو كنت قملو እግዚአብሔር ንኹልና ይحግዘና ስለ ሁሉ እግዚአብሔር አምላኽና ምስጋና ይብጽሐዮ ብርኹ መዓልቲ ይግበረልና በስመ አብ ወወልድ ወመንፈስ ቅዱስ ምስጋና ይኹኖ መድኃኔ ክርስቶስ መድኃኔ ክርስቶስ ስም ቅዱስ ብንጹሕ ለና ኣብ ዙርያ መቅደስካ ንርከባሎና
ልደት የዘየን ጥምቀት የርዳኖስ ጥምቀት የርዳኖስም ሃይማኖት ተዋህዶ ድሕነት ስጋ ነፍስ ድሕነት ስጋ በጃ ኩሉ ዓለም መስዋዕተ ድሕነትና መስዋዕተ ድሕነትና ክርስቶስ ቃል አምላክ ፋሲካና በፋሲካና ወይታ ቆይቶት ክርስቶስ በራሪ ምስጋና ይግባህ በሰማይ ምድር ሰማይ ምድር እምነት ማለት ባለኻ ረዳና ባለኻ ረዳና መንፈስካ ብምልአ ባርኽ ጉባኤና ጉባኤና ወአብይ ሕይወት ጸጋ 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 አሜን ሃሌሉያ አልፋ ወኦሜጋ አልፋ ዘራለአና ሰንበተ ለዕረፍተ ዚአነ ሰራለነ ሰንበተ ለዕረፍተ ዚአነ ፍስሐ ወሰላም ለእላመነ ፍስሐ ወሰላም ለእላመነ ፍስሐ ወሰላም ለእላመነ ፍስሐ ወሰላም ለእላመነ ሰራለነ ሰንበተ ለዕረፍተ ዚአነ ሰራለነ ሰንበተ ለዕረፍተ ዚአነ ፍስሐ ወሰላም ለእላመነ ፍስሐ ወሰላም ለእላመነ ፍስሐ ወሰላም ለእላመነ ፍስሐ ወሰላም ለእላመነ ሰራለነ ሰንበተ ለዕረፍተ ዚአነ ሰራለነ ሰንበተ ለዕረፍተ ዚአነ ፍስሐ ወሰላም ለእላመነ ፍስሐ ወሰላም ለእላመነ ፍስሐ ወሰላም ለእላመነ ፍስሐ ወሰላም ለእላመነ መድኃኔዓለም አድኅኖና ብዘይሕሰቓሉ መድኃኔዓለም አድኅኖና ብዘይሕሰቓሉ ደስ ይበለና ደስ ይበለና ዕልል በሉ ዕልል በሉ አድኅኖና ብዘይሕሰቓሉ ደስ ይበለና ደስ ይበለና ዕልል በሉ ዕልል በሉ አድኅኖና ብዘይሕሰቓሉ
መድኃኔዓለም አድሒኑና ብዘይሕሰቓሉ መድኃኔዓለም አድሒኑና ብዘይሕሰቓሉ ደስ ይበለና ደስ ይበለና ዕልል በሉ ዕልል በሉ አድሒኑና ብዘይሕሰቓሉ ደስ ይበለና ደስ ይበለና ዕልል በሉ ዕልል በሉ አድሒኑና ብዘይሕሰቓሉ መድኃኔዓለም አድሒኑና ብዘይሕሰቓሉ መድኃኔዓለም አድሒኑና ብዘይሕሰቓሉ ደስ ይበለና ደስ ይበለና ዕልል በሉ ዕልል በሉ አድሒኑና ብዘይሕሰቓሉ ደስ ይበለና ደስ ይበለና ዕልል በሉ ዕልል በሉ አድሒኑና ብዘይሕሰቓሉ ናብ ኣምላኽ የምዋ ኣይዳወይ የልበልና ካብ ለቐማተይተንሲ ኣብ ቅድሜኻ ተደፊ ኣምላኽ ኢኻሞ ኣምልኸካ ንጉስ ኢኻሞ መንግሥተካ ነፍሰይ ማሕቡባ ኣይዳወይ ካብ ምቕማተይተንሲ ኣብ ቅድሜኻ ተደፊ ኣምላኽ ኢኻሞ ኣምልኸካ ንጉስ ኢኻሞ መንግሥተካ ነፍሰይ ናብ ኣምላኽ የማሕዋ ኣይዳወይ እልዕል ናባኻ ካብ ምቕማተይተንሲ ኣብ ቅድሜኻ ተደፊ ኣምላኽ ኢኻሞ ኣምልኸካ ንጉስ ኢኻሞ መንግሥተካ መዝሙርና መዝሙር መላእክት ተቀበልካ ኣምላኽና ተቀበለልና አሜን። ስለ ሁሉ ተመስገን አሜን። እንጊና ካብ ደቃስና ተንሲእና ኣብ ቤትካ ክንርከብ ስለ ዘፍቀድካልና ንመስክነካ አሜን። ከምዛ ምድራዊት ቤትካ ዘለና ኣምላኽና ኣብታ ሰማያዊትን ዘለዓለማዊትን ቤትካ ድማ ክፍሊ ክህልወና ስኻ ሓግዘና አሜን። ስኻ ትርከበሉ መገዲ ኣርኤና አሜን። ኣብቲ ዘረኣኻና ፀኒዕና ድማ ካብ ሞት ግብሪ ናብ ያው ግብሪ ካብ ግብሪ ሓጢኣት ናብ ግብሪ ጽድቅና ተሰጋገርና ኣብኡ ክንጓዓዝ ድማ ስኻ ሓግዘና አሜን። ኣብ ሕማም ዘለው ፈውሰልና አሜን። ኣብ ሓዘን ዘለው ፃናናዓልና አሜን። ተጨኒቆም ዘለው ርህወሎም ፀሚዮም ዘለው ንስዓዮም ስጋ ኣብ ነፍሲ ተኣስሩ ትሓዮም ፋሕ ዝበለ ኣክቦም ኣብ ፀባ መከራ ኣብ ሽግር ዘለው ድማ መሰረ ፍጠረሎም ጎፈሩ ድሓን የትወልና ዝገሽዉ ድሓን ምለሰልና ወሊድና ንዕብዮም ዘለና ኩሎም ኣወዳቶም ኣወልዶም ዓበይቶም ንኣሽቶም ባርኸልና ንዓኻ ዝኾኑ ግበረልና እዚ ኩሉ ዓለምና ንሪኦ ዘለና ኩሉ ሕማቕ ነገር ድማ ኣምላኽና እስኻ ኣቁረልና ሕማቕ ርሒቕካ ፅቡቕ ኣምፃልና መዓት ኣቁሪርካ ምሕረት ኣውርደልና ነዚ ብከልፊ ኣብ ማእኸላይ ምብራቕ እንሪኦ ዘለና መልሽው ሓዊ ተኣጒዱ ዘሎ ኣምላኽና እስኻ ኣጥፋእ እዩ ከም ትክብንና ኣምላኽና ኩሎም በብወገኑ ዘለው መራሕቲ ትሕት ከም ዝብሉ ናብ ሰላም ናብ ዕርቂ ናብ ዘተ ከም ዝመፁ ግበሮም ካብ ኩናት ሞት እምበር ሂወት የለን ክሳራ እምበር መክሰብ የለን ብርሰት እምበር ህንፀት የለን ሕማቕ እምበር ፅቡቕ የለን እሞ ኣምላኽና እስኻ ቁረልና ስለኩሉ ተመስገን ተባረኸት ተቀደሰት መዓልቲ ግበረልና ሰማያት ትነብር ኣቦና ስምካ ይቀደስ ፍቃድካ ምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማሃበልና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣሳና እንደገልና ካብ ክፉ ኣድሕነና እምበረ ፈተና ይተእትወና
መንግስትን ኃይልን ክብርን ዘለዓለም ናትካ እዩ ኣሜን ኦ ዝቴ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ባሕልና ከደንግል ይኸል ስጋኹም ድንግል ይኸል ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክሎ ንስኺ ካብ ኣንስቲ ብርክቲ ይኽፍረ ከርሶም ብኮይ ኦ ምልተ ፀጋ እግዚኣብሔር ምሳኺ ኦ ፍስህቲ ደስ በልኪ ሓጢኣትና ክሰሪየልና ፍቲ ወድቂ ኢየሱስ ክርስቶስ ምንታና ምሕረት ለምንልና ኣሜን يفتح ويسر الجين أملاك نوران يسكر جوز كاني كنا سريات يردم ساسي أبسا ولدو لبرو كسات برهان أنتم أبويا قناة وأبويا قناة وران سايرو كسانات ببس مكم نفتانون سان يرسيانت كلوان سماعت زيو مهارن كرسا سمال عصر تغطى زيو مهارن كسوس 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 كمون بنت أجزتنا مريم مهارن كرسا سمال عصر تغطى بنت أجزتنا كسوس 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 بنت أجزتنا مريم مهارن كسوس بنت أجزتنا مريم هرنكسوس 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 ክርስቶስ ተንሥአ እሙታን በዐቢይ ኃይል ወሥልጣን ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍስሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍስሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍስሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍስሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍስሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል አሰሮ ወሥልጣን ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍስሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል አሰሮ ወሥልጣን ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍስሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍስሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍስሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍስሐ ክርስቶስ ተንሥአ እሙታን በዐቢይ ኃይል ወሥልጣን ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍስሐ ወሰላም። ሰላምን ፍስሐ ንግበረልና ክብሪ ምስጋናና ኣምላኽ ይኹን ብሩህ መዓልቲ